ምትሕብባር ኣዚና ነመስግን። ክቡራት ተዓዘብቲ፣ ላይክ፣ ሼር፣ ሳብስክራይብ፣ ምሳኸ ኮመንት ይትረስዑ። ገብሬ፣ እዚ መደብ ከመይ ኣሎ? የቐንየለይ፣ ብጣዕሚ ብጣዕሚ ሕጉስ እየ። የቐንየለይ ኩልኹም ክቡራት ተኸታተልቲ መደብና፣ ሓዳሽ ቻነል ኤርትራ ፎር ላይፍ እትብል ብሽመይ ተኸፊታትለይ ኣላ። ጽቡቕ ዕድል ኮይኑ ኸኣ እዛ ሓዳሽ ገዛን እዚ ሓድሽ መዘናግዒ መናፈሲ ማእኸል ኣብ ኣስመራ ተኸፊቱ ዘሎ ፈልከት ሬስቶራንት መዘናግዒ ማእከል እዩ። ጽቡቕ ዕድል እዩ። ጆባ ክትሰርሓሉ ትኽእል ኢኻ፣ ክትጥቀመሉ ትኽእል ኢኻ። ገዛኻ እዩ፣ ቤትካ እዩ፣ ተዘናግዓሉ ኢሎምና ኣለዉ። እቲ ዝሃቡኒ ዕድል፣ እቲ ዝገበሩለይ ዕድል ኣዝየ ክብ ዝበለ ምስጋና ይብጽሓዮ። የቐንየለይ። ደጊመ ዝብሎ ከኣኒ፣ መደብና ክትከታተሉ ካብ ሕጂ ኒኖ፣ ከምቲ ሓመደይ ነጊፍኩም ካብ ውድቀት ናይ ስነ ጥበብ ዘተሳእኹምኒ፣ ኣብ ሕማመይ ደጸናናዕኹምኒ፣ ካብ መከራይ ካብ ሽግረይ ከኣኒ ኣለይ መለይ ዝበልኩምኒ ሙሉእ ህዝቢ ኤርትራ ብዓጸፋ እናመስገንኩ፣ ናብዚ በጺሐዮ ዘለኹ ደረጃ፣ እግረ እየ ዝስጉም ዘለኹ፣ ደረጃ በጺሐ ክብል ኣይክእልን እየ፣ ግን ሓደ ደሓን ዝኾነ መንገዲ መንጸፍ ሒዘ ኣለኹ እሞ፣ እቶም ከማይ ዝኣመሰሉ ስነ ጥበባውያን ዕድላት ስኢኖም ዝጸንሑ፣ ብኩሉ ኩነታቶም ተወጺዖም ምስ ዓቕሞም ምስ ብቕዓቶም ከለዉ ከዓ ዕድል ዘይረኽቡ ስነ ጥበባውያን ብሕጂ ኒኖ ሒዝናዮም ክንመጽእ ኢና። እዚኣ ናተይ ናይ መጀመርያ ናይ መበገሲ ስለ ዝኾነት ኣለና መበል ኢና ሒዝናልኩም መጺና ዘለና። ኣብ ቀጻሊ ግን ዝዓበየ መደባትናን ዓበይቲ ስነ ጥበባውያንን ብቕዓት ዘለዎም ኣርቲስት ናይ ሃገርና ሒዝና ክንመጽእ ምዃንና፣ ብቐንዱ ብቐንዱ ግን ኣብ ባህልን ስነ ጥበብን ዝተመርኮሰ ካልእ ባህልን ስነ ጥበብን ዝሓዘለን ስርሓት ናይ ፍርያት ናይ ኤርትራ ሒዝና ክንመጽእ ኢና። እዚ ወደሓንኩም፣ ኣዝየ የመስግን። ክብረት ይሃበለይ፣ የቐንየለይ። ክቡራት ተዓዘብትና፣ እንታይ እዩ ዝበሃል? ድሕሪ ያኻ ይዝረብኒ። ሕጂ ዘረባ ይውስኸልኩም እየ። ከምታ ቀዲመ ዝበልኩኹም ግን ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ኣተባብዑና። ንኺድ እስከ።